سلام نعخاتكم يخون كبراتن كبرانن تخطاتلت چانلنا كما يقنيهم قدمي استات 4 عامتات اورح مغابي شحنچ عتميتن 84 جيغان إرتروان تقادلتي اب جنبار سميناو مبراق ساحل عريدو نزنبره عب خفال سراويت مغزاتي إثيوبيا وقاو از دمسسلو وتحدراو سرحيت اب تاريخ برتاوي تقادلو حزب إرترا قلوح فصاميم سرحيت مدمساس وقاو از زباو سراويت حرنة إرترا نتي كاب قارورا كساب قطان ناستات 100 كيلومتر دولدول أردتات هانيسو تزرقحو زنبره سراويت مغزاتي إثيوبيا كاب عردتاتو بونقيرو بموصا اوشتي 49 ساعتات 7 كيلومتر عمقوت قسقسو نجنبار سميناو مبراق ساحل زدمسسلو بوحلل وتهدراو سلتو ببرقاوي قلطافون صفحات شفنون أدناقي سرحيتيوم سرحيت مدمساس وقاو از فنان حزب إرترا بمبراخ نقعزو حرنة زقلاتفة سورة إرترا كسعر كم زي كالتراي زي كونه عواتو زي ترف مخانو نفتاون تسألان أنتيرو زرعي سرحيت دماينيروم نتاريخ كالت حزب إرترا فوليز قبرو حده بقصري أزي وحد حزبي بزي زقونا قداماو دقف أبقزع عقمو تمركسو قزيف دقف رئيس حيالان سني قمز مصغو تخطاتل تسرعتات إثيوبيا سعيرو ملو عوات زعاترلو تاريخ مخانيوم سرحيت مدمساس وقاو إذن كالوت عبيتو واتهادراو قياتات اندما نزي زحبن تاريخ زي زوغلحو ولدتات دك إرترا بأدنا قوت إنا ذكروا ومن إنا تحبنوا لومن زنوبرو في التساميتاتيوم نابزي ناشحن شعاتن 284 عامة مرت مدمساس وقاو إز نممساقن قدميز نبر خونتات مزلاقن وقاات ناي تبقصن مرأي أقداسيوم نحج جنبار سندات تزباو جنبار بموكاس كاب قداماي كساب حمشاي ورار ناي درك كماي كمز نبرن كابز تاريخ زي بفلاي من اسيات ناي سبعتات من اسي كابز حلفو مسقدل كالسن ناسنت انتاي كنم مهار كمن نخل نت تاريخنا نمقلاحن نمن صبراغن نقربولكم علنا نخت كتاتولنا بخبري نعدمكم شيرن لايكن ايتزنقعو افرم قدي سناي مكتتال بقصري ماليا زينبورو اما ايتا شحات حشكت ورار سراوي سرعة درك كاب هاجر حبر السوفيت بستمتولو مداركت زيركوبون ازيو زمناون كبت ناصوار انتلاي حيالونا يوق نفرتي كاب شحن شعات 278 كساب شحن شعات 279 أبلعلي سورة إرترا حموش تتخطاتلتي ورارات أكايديوم أبتقوانتي مع كنا زينا عالم يخونا سرعة درك سورة إرترا أوشتي نيوار حقزي نبري زخونيو مسيلو ومنيروم مرحتن تقادلتن سورة إرتراغن نتي ورار حيلي أبزت عمان بوتان قزين كم زد داخموو برئسة متأممان أبتقوانتي يزاربون يقصقصون نيروم يم نقابلنت أبتقوانتي مالت أب حملة شحن شعات 278 مكتل وانا صحافز باقنبار حرنة إرتراز نبره تقارلاي سياسة فوركي كابزبولو أفولي حتى مسيحة مريح نه حملة شحن شعات 278 تحاتي مزوطن زبولون صحوف بلساني كم ببالكم قلب قالوم أبتي واتهدراو قطمات زقبرو اللقزي اتحدا خدفة اتخالق كدفاء يخيل يخون أموداتاقن حاتير نايم مربراب قزيمس حلفة اتخونتات نابربحا سورة إرترا كم زغير آيات راترن تقارلاي سياسة فوركي مكتل وانا صحافي هزبوا قنبار حرنة إرترا فولي حتام مسيحة مريح أب حملة شحن شعات 278 كبرانن تخطاتلتنا دمس حفاش إرتراون مستمسرتت أمناي ورحن 3 معالتاتن عدمئة أب 3 لكاتي شحن شعات 279 عامة مرت زبولتو كمزي زبل نبرا حجون نتتحستا كم ببالكم او اوشتن وصان زلخ حفاش زبنا فاشيستاوي درج قالس حزب إرترا نمچفلا قزيف وتهدراو حيل اختيتو ورار دحر ورار يكايد اللهم
ኣብዚ ዝካየድ ዘሎ ጅግንነታዊ ውግኣት ብዝኽፈል መስዋእቲ ነቲ ተሃንዳዲ ወራር ሰራዊት መንግስቲ ቀርሲምና ሰሜናዊ ሳሕል መቃብር ሰራዊት ፋሽስታዊ ደርጊ ክንገብራ ምዃንናን ዓወትና ናይ ግድን ምዃኑን ብሙሉእ ርእሰ ምትእምማን ነረጋግጸልካ። ድምፂ ሓፋሽ ኤርትራ 3 ለካቲት 1979 ትሕዝቶና ይቕጽል። ክቡራትን ክቡራንን ተኸታተልትና መፋርቕ 1970ታት ሰውራ ኤርትራ ብወተሃደራዊ መዳይ ማለት ብብዝሒ ተዋጋኢ ሓይል ሰብን ኣጽዋርን ኮነ ብኣወዳድባን ናይ ውግእ ተመክሮን እናሓየለ ዝመጻሉ እዋን ነይሮም። ብኣንጻር እዚ ኣብ ኤርትራ ዝነበረ ሰራዊት መግዛእቲ ኢትዮጵያ ምስቲ ኣብ 1974 ኣብ ውሽጢ ኢትዮጵያ ዝተኸስተ ንስርዓት ሃይለ ስላሴ ካብ ስልጣኑ ዝዓለወ ለውጢ ተኣሳሲሩ ካብ ምዕራባውያን ሃገራት ኣውራ ድማ ካብ ርእሰ ሓያል ኣሜሪካ ዝረኽቦ ዝነበረ ደገፍ ስለ ዝሓፀሮ ብሓደ ወገን በቲ ካልእ ወገንካ ብቐጻሊ መጥቃዕቲ ሓይልታት ሰውራ ኤርትራ ኣዝዩ ተዳኺሙ ነበረ። ከም ውፅኢቱ ካብ ጥሪ 1977 ክሳብ ጥሪ 1978 ኣብ ዝነበረ ሓደ ዓመት ሓይልታት ሰውራ ኤርትራ ብፍላይ ከዓ ሰራዊት ህዝባዊ ግንባር ሓርነት ኤርትራ ሰብን መሬትን በብቁሩብ ሓራ ምውፃእ ብዝብል استراتيجي እናተመርሐ መጠነ ሰፊሕን ቀጻልን መጥቃዕትታት ብምክያድ ንዝሰፍሐ መሬት ኤርትራ ኣብ ትሕቲ ቁጽጽሩ ኣእተዎም። ኣብዚ ዝተጠቕሰ መድረኽ ብዘይካ ገለ ክፋል ናይ ከተማ ምጽዋዕ ከምኡውን ኣስመራ፣ ዓሰብ፣ ዓዲ ቀይሕን ባረንቱን ብሙላኣተን ካልኦት ከተማታት ኤርትራ ኣብ ትሕቲ ቁጽጽር ሰውራ ኤርትራ ከኣትዋን ከለዋ ሰራዊት መግዛእቲ ኢትዮጵያ ኸ ኣብዘን ሓራ ዘይወፃኡ ውሕዳት ከተማታት ተኸቢቡ ናይ መወዳእታ ዕድሉ ይጽበ ነበረ። ኣብ እዋን ስርዓት ሃይለ ስላሴ ንህንጸት ሰራዊት ኢትዮጵያ ብዕጥቅን ስልጠናን ዓብ ተራ ዝተጻወተት ሕቡራት መንግስታት ኣሜሪካ እያ። ካልኦት ምዕራባውያን ሃገራትን እስራኤልን እውን ኣበርክቶ ነይርዎን እዩ። ደርግ ናብ ስልጣን ድሕሪ ምምጽኡ ግን ዝምድና ኢትዮጵያ ምስ ምዕራባውያን ሃገራት ኣውራ ድማ ምስ ኣሜሪካ እናዛሕተለ ይኸይዶም። ደርግ ፈለማ ናብ ስልጣን ኣብ ዝመጸሉ ካብ ኣሜሪካ ወተሃደራዊ ሓገዝ ይሓትት እኳ እንተነበረ ግብረ መልሲ ናይ ኣሜሪካ ግን ከም ትጽቢቱ ኣይነበረን። ነዚ ዝተዓዘበት ናይቲ እዋነት እውን ሓንቲ ካብ ሓያላት ዝነበረት ሕብረት ሶቪየት ነቲ ኩነታት ናብ ረብሓኣ ብምልዋጥ ነታ ኣብ ኣፍሪቃን ዞባ ቀይሕ ባሕርን ከም ስትራቴጂያዊት ሃገር እትጥመት ዝነበረት ኢትዮጵያ ኣብ ደንባኣ ንምእታው ካብ 1976 ዓመተ ምህረት ጀሚራ ምስርዓት ደርግ ናይ ኢትዮጵያ ምስጢራዊ ርክባት ከተካይድ ጀመረት። ኣብ ፈለማ 1977 ከ ኣብ መንጎ ሕብረት ሶቪየትን ኢትዮጵያን ብወግዒ ወተሃደራዊ ስምምዕ ተኸተመ። ከም ውፅኢት ናይቲ ስምምዕ ሕብረት ሶቪየት ነቲ ብወተሃደራዊ ዓቕሚ ኣዝዩ ተዳኺሙ ኣይምውት ኣይስሩር ኮይኑ ትልኽ ዝብል ዝነበረ ስርዓት ደርግ ንምርግጋእ ኣብ ተተኳስን ፎኮስቲ ብረታትን ዝቐንዐ መጠናዊ ወተሃደራዊ ሓገዝ ወፈየትሎም። ኣብዚ ዝተጠቕሰ መድረኽ ስርዓት ደርግ ኣብ ኤርትራ ጥራይ ዘይኮነ በቲ ኣብ ደቡባዊ ምብራቕ ኢትዮጵያ ዞባ ኦጋዴን ዝካየድ ዝነበረ ኩናት እውን ተዋጢሩ ነበረ። ስርዓት ሲያድ ባረ ናይ ሶማል ሰራዊቱ ኣብ ጎኒ ተቓለስቲ ግንባር ሓርነት ምዕራብ ሶማል ኣሰሊፉ ኣንጻር ሰራዊት ኢትዮጵያ መጥቃዕቲ ምስ ፈንዎ ድማ ሕብረት ሶቪየት ንወራር ሶማል ኣመኽንያ ኣብ ኢትዮጵያ ቅድሚኡ ኣብ ታሪኽ ጸሊም ኣፍሪቃ ተራእዩ ዘይፈልጥ ገዚፍ ወተሃደራዊ ምትእትታው ክትገብር ወሰነት። በዚ መሰረት እዚ ካብ መፋርቕ 1977 ክሳብ ለካቲት 1978 ኣብ ዝነበረ ወርሓት ጥራይ ድሕሪኡ በብግዚኡ ዝውሰኽ ዝነበረ ኣጽዋርን ተተኳስን ከይደመርና ማለት እዩ ልዕሊ $1 ቢልዮን ዝዋግኡ ዝተፈላለየ ዓይነት ኣጽዋር ማለት 80 ዘመናውያን ነፈርቲ ውግእ፣ ልዕሊ 600 ታንክታት፣ ልዕሊ 300 ዱራዓት መካይን፣ ኣስታት 1000 ወተሃደራውያን መካይን፣ ኣስታት 700 መዳፍዕ፣ ብኣማኢታ ሸሓት ዝቝጸር ፎኮስቲ ብረታትን ብብዝሒ ተተኳስን ናብ ኢትዮጵያ ከም ተጓረተኻ ጸብጸባት የነጽሩ እዮም። ጎኒ ጎኒ እዚ ንሰራዊት ኢትዮጵያ ዘሰልጡኑን ዘማኽሩን ኣማኢት መኮንናት ሕብረት ሶቪየት፣ ኩባ፣
ምብራቕ ጀርመንን የመንን ናብ ኢትዮጵያ ኣተዎም 17,000 ኩባውያን ወተሃደራት ድማ ንሰራዊት ኢትዮጵያ ኣብ ኩናት ሶማል ንምሕጋዝ ካብ አንጎላ ናብ ኢትዮጵያ ከም ዝኣትዉ ተገብረ ከምዚ ዝኣመሰለ ገዚፍ ወተሃደራዊ ምትእትታው ኣብ ኣፍሪቃ ድሕሪ ካልኣይ ውግእ ዓለም ናይ ፈለማይ ዝነበረ በዚ ገዚፍ ምትእትታው ድማ ኣብ ሓፂር እዋን ሚዛን ወተሃደራዊ ሓይሊ ካብ ሰውራ ኤርትራ ናብ ረብሓ ስርዓት ደርግ ብኡ ንብኡ ተቐየረ ደርግ በቲ ዝረኸቦ ደገፍ ኣብ ሒደት ኣዋርሕ ንዓቕሚ ሰራዊት ኢትዮጵያ ሓይልታት ምድሪ ባሕርን ኣየርን ብዓብ ደረጃ ክብ ብምባል ኣስታት 300,000 ሰራዊት ዝበጽሕ ክሳብ ዓንቆሩ ዝዓጠቐ ኣብ ጸሊም ኣፍሪቃ እቲ ዝዓበየ ሰራዊት ከዓ ሃነጸ ኣብ ሓፂር እዋን ካብ ምክልኻል ወፂኡ ስርዓት ደርግ ናብ ሰፊሕ ስትራቴጂያዊ መጥቃዕቲ ክፍኑ ዘኽእለሉ ደረጃ ብምስግጋሩ ከዓ ኣብ ምብራቕ ኢትዮጵያ ብምድርን ኣየርን መጠነ ሰፊሕ መጥቃዕቲ ኣካይዱ ኣብ ውሽጢ ሰሙናት ወሳነ ዓወት ብምጉንጻፍ ብሓይልታት ግንባር ምዕራብ ሶማልን ሰራዊት ሶማልን ተታሒዙ ዝነበረ መሬት ኣብ ቁፅጽሩ ኣእተዎም እቲ ኣብ ሶማልያ ዝተጎናጸፈ ዓወት ኣጉል ፍናን ስለ ዝሕደረሉ ድማ ድሕሪ ምዛም ናይቲ ኩናት ስርዓት ደርግ የምብራቅ ድል በሰሜን ይደገማል ዓወት ናይ ምብራቅ ኣብ ሰሜን ክድገሚ ብዝብል ፈኸራን ዳንኬራን ድማ አንፈቱ ናብ ኤርትራ ኣዞሮም ኣብዚ ዝተጠቕሰ መድረኽ እዚ ኣብ ሜዳ ኤርትራ ነዚ ገዚፍ ወራር ሰራዊት እዚ ክምክት ተዳልዩ ዝነበረ ሓይሊ ብቐንዱ ሰራዊት ህዝባዊ ግንባር እዩ ዝነበረ ደርግ ንተጋድሎ ሓርነት ኤርትራን ወያነን ከም ዓብ ስግኣት ይጥምቶም ኣይነበረን ኣብቲ እዋን እቲ መሪሕነት ተሓእ ብውሽጣዊ ፖለቲካዊ ቅልውላው ይሕመስ ብምንባሩ ወተሃደራዊ ንጥፈታቱ ኣድማዒ ኣይነበረን ወያነ ድማ ብቁፅሪ ሒደት ተጋደልቲ ዝነበርዎ ብዙሕ ናይ ውግእ ተመክሮ ዘይነበሮ ገና እግሪ ኣብ ምትካል ዝነበረ ሓድሽ ውድብ እዩ ዝነበረ በዚ ምኽንያት እዚ ስርዓት ደርግ ሰራዊት ህዝባዊ ግንባር እንተተደምሲሱ ተጋድሎ ሓርነት ኤርትራን ወያነን ብቐሊሉ ክጠፍኡ ይኽእሉ እዮም ዝብል ግምት ስለ ዝነበሮ ቀንዲ ዕላምኡ ናብ ምድምሳስ ሰራዊት ህዝባዊ ግንባር እዩ ኣቕኒዕዎም ኣብቲ እዋን እቲ ዓቕሚ ሰብ ህዝባዊ ግንባር ምስ ህዝባዊ ምልሻታቱን ኣብ ደጀን ዝነበረ ክፍልታቱን ብጠቕላላ ካብ 15,000 ዝበዝሕ ኣይነበረን ስለዚ ድማ ሚዛን ወተሃደራዊ ሓይሊ ብዓቕሚ ሰብ ፍጹም ዝመጣጠን ኣይነበረን ዕጥቂ ሰራዊት ህዝባዊ ግንባር ሓርነት ኤርትራ ካብ ፎኪስን ማእከላይን ብረት ዝሓልፍ ስለ ዘይነበረ ድማ ዓቕሚ ኣጽዋርን ተተኳስን ኣብ ሚዛን ከኣቱ ዝኽእል እውን ኣይነበረን ሰራዊት ህዝባዊ ግንባር ብድሕሪኡ ዝኾነ ትጽቢት ዝገብረሉ ናይ ወፃኢ ሓገዝ እውን ኣይነበሮን ብሓፂሩ እቲ ዝስዕብ ውግእ ግጥም ናይ ጻጸን ሓርማዝን እዩ ዝነበረ በዚ ምኽንያት እዚ መሪሕነት ህዝባዊ ግንባር ሓርነት ኤርትራ ነቲ ኣብ ሓፂር ግዜ ንሰውራ ኤርትራ ካብ ገጽ መሬት ንምድምሳስ ዘንቀደ ዓርሞሸሽ ሓይሊ ስርዓት ደርግን ተሓባበርቱን ተገቲርካ ምምካቱ ከም ዘይከኣል ብምግምጋም ድሕነት ሰውራ ኤርትራ ንምርግጋጽ ሓደ ተባዕን ታሪኻውን ውሳነ እዩ ወሲዶም ነዚ ገዚፍ ዓቕሚ ጸላእ እዚ ኣብ ዝጥዕም ግዜን ቦታን እናገጠመ ኣብ ዝተናውሐ ኩናት ንምርብራቡ ውጥን እስትራቴጂያዊ ምዝላቕ ሓንጸጸ ቃልስና መሪርን ነዊሕን እዩ ዓወትና ግን ናይ ግድን እዩ ብዝብል መሪሕ ጭርሖ ድማ መረዳእታ ተጋዳላይን ህዝብን ኣብ ውሳኔ እስትራቴጂያዊ ምዝላቕ ንምዕባይን ፖለቲካውን ወተሃደራውን ድልውነቱን ምሕያልን ሰፊሕ ጉስጓሳት ተኻየደ ኣብቲ እዋን እቲ ምክትል ዋና ጸሓፊ ህዝባዊ ግንባር ዝነበረ ተጋዳላይ ኢሳያስ አፈወርቂ ግዜ ይንዋሕ ይሕፀር ዓወት ሰውራ ኤርትራ ኣብ ልዕሊ ወራሪ ሰራዊት ደርግ ዘይተርፍ ምዃኑ ብምሉእ ርእሰ ተኣማንነት ብምርግጋጽ ኣብቲ ወተሃደራዊ ግጥማት ዓወት ሰውራ ኤርትራ ኣብ ልዕሊ ወራሪ ሰራዊት ደርግ ዘይተርፍ ምዃኑ ብምሉእ ርእሰ ተኣማንነት ብምርጋጽ ከምዚ ኢሉ ነበረ ኣብቲ ወተሃደራዊ ግጥማት ዝግበረሉ እዋን እቲ ሓደ ክደፍእ እቲ ካልእ ከዓ ክድፋእ ይኽእል ይኸውን ኣብ መወዳእታ ግን ሓፂር ናይ ምርብራብ ግዜ ምስ ሓለፈ እቲ ኩነታት ናብ ረብሓ ሰውራ ኤርትራ ከም ዝቕየር ኣየጠራጥርን ኢሉ ነበረ ደርግ ንመጠነ ሰፊሕ ወራር ኣብ ዝሸባሸበሉ ዝነበረ እዋን ኣስመራ በ4 መኣዝና ብሰሜን
ብምዕራብ ብምብራቕን ደቡብን ሓይልታት ሶራ ኤርትራ ኣኽቢቦማ ነበሮም ገለ ክፋል ባጽዕ ማለት ናቫል ቬይዝን ጥዋለትን ኣብ ትሕቲ ጸላኢ ብምንባር ድማ ኣብ ማእከል ባጽዕ እውን ግንባር ተመስሪቱ ነበረ ኣብታ ተኸቢባ ዝነበረት ከተማ ዓዲ ቀይሕ ከዓ ብተመሳሳሊ ብሰሜንን ደቡብን ግንባራት ተፈጢሩ ነይሩ እዮም ኣብ ደቡብ ኢትዮጵያን ኤርትራን ከዓ ብወገን እንትጮን መረብን ሰራዊት ህዝባዊ ግንባርን ሰራዊት ተጋድሎ ሓርነት ኤርትራን ዝዓረድሉ መከላኸሊ መስመር ተመስሪቱ ነበረ መሬት ባርካ ብምሉኡ ኣብ ትሕቲ ቁፅፅር ተጋድሎ ሓርነት ኤርትራ ብምንባሩ ከተማ ባርንቱ እውን ብሰራዊት ተጋድሎ ሓርነት ኤርትራ ተኸቢባ ነበረት ብሓፈሻ እቲ ምስ ዓቕሚ ጸላኢ ብምንጽጻር ኣዝዩ ንኡስ ዓቕሚ ሰውራ ኤርትራ ኣብ ብዙሓት ግንባራት ዝተመቓቐለ እዩ ነይሮም ሰራዊት ደርግ ነዚ ኣብ ዝተፈላለየ ግንባራት ተመቓቒሉ ዝነበረ ሓይልታት ሰውራ ኤርትራ ንምጥቃዕ ኣብ ቀዳማይ ወራሩ ዝሓንጸጾ ውጥን 5 ኣንፈታት ነበሮም 1 መስመር ጉርሁ ስርናይ 2 መስመር መረብ ዓዲ ኋላ 3 መስመር ሑመራ ሓጀር 4 መስመር ጋሻምብቆ ከምኡውን 5 መስመር ባጽዕ ደጎሊ ነበረ ብዘይካዚ 5 ግንባራት ሰራዊት ጸላኢ ካብ ውሽጢ ኣስመራውን ንሸነኽ ሰሜንን ምዕራብን ብርቱዕ መጥቃዕቲ ክፍኑ መደበ ኣብዚ ዝተጠቕሰ ግንባራት እዚ ዘሰለፎ ሰሜንን ምዕራብን ብርቱዕ መጥቃዕቲ ውግእ ክፍኑ መደበ ኣብዚ ዝተጠቕሰ ግንባራት እዚ ዘሰለፎ ሰራዊት ናይ ደርግ ብደረጃ ግብረ ሓይልታት ዝተወደበ ኮይኑ እተን ግብረ ሓይልታት 501 502 503 505 506 507 ዝበሃላ 6 ግብረ ሓይልታት መጸውዒ ኣስማት ነበረን ከከም ዝተዋሃበን ናይ መጥቃዕቲ ዕላማታት ድማ ኣብ ውሽጠን ዝተፈላለየ ናይ ወዳድባ መልክዕን ዓቕምን ዝነበረን እየን ብድምርካ 38 ኣጋር ብርጌዳት 6 መካናይዝድ ብርጌዳት 10 ናይ መዳፍዕ ሻለቃታት ዝሓቆፋ ነበራ ሰራዊት ደርግ እዚ ዓቕሚ እዚ ናይ ሓይሊ ምድሪ ጥራይ ኮይኑ ኣብ ርእሲኡ እውን ዘመናውያን ናይ ወግእን መጓዓዝያን መራከብ ዝሓዘ ሓይሊ ባሕሪ ኢትዮጵያ ልዕሊ 5 ስኳድሮን ጀት ተዋጋኢ ነፋሪት ዝዓጠቐ ሓይሊ ኣየር እውን ተዳልዩ ነበረ እቲ ገዚፍ ሓይሊ እዚ ብምውሃድ ደምሳሲ መጥቃዕትን ምክያዝ ዘኽእል ውጥን ድማ ብምኩራት ጀነራላት ሕብረት ሶቪየት ዝተነድፈዩ ዝነበረ ሰራዊት ደርግ በዚ ውጥን እዚ ተመሪሑ ኣብ ክፍላ ሰነ 1978 ብኹሉ ኣንፈታት ሓያል መጥቃዕትታት ፈነወ ሰራዊት ህዝባዊ ግንባር ኣቐዲሙ ሓንፂፅዎ ብዝጸንሐ ናይ ምክልኻል ውጥን መሰረት ነቲ ካብ ትግራይ ዝተበገሰ ሁንዱድ ወራሪ ሰራዊት ደርግ ኣብ ደቡብ ከባቢ ጉርሁ ስርናይ ዓጊቱ ንብዙሕ መዓልታት ዝቐጸለ ሓያል ምርብራብ ብምክያድ ኣብ ልዕሊ ጸላኢ ሰፍ ዘይብል ከቢድ ክሳራ ኣውረደሎም ሰራዊት ተጋድሎ ሓርነት ኤርትራ እውን ከምቲ ጸላኢ ኣቐዲሙ ዝገመቶ ኣብ ሰፊሕ ቦታታት ምዕራባዊ ኤርትራ ብዘይ ብርቱዕ ተቃውሞ እኳ እንተለቐቐ ኣብ መረብ ደቡባዊ ኤርትራ ግን ካብ ትፅቢት ጸላኢ ወጻኢ ኣትኪሉ ብምግጣም ግስጋሴ ጸላኢና ሓያሎ መዓልታት ከደናጉዮ ክኢሉ ነበረ ኣብ መወዳእታ ግን ነቲ ሰራዊት ጸላኢ ክዓግቶ ስለ ዘይከኣለ ጸላኢ ንግንባር መረብ ዓዲ ኋላ ሴሩ ናብ ኣስመራ ገጹ ክግስግስ ዕድል ረኸበ ሰራዊት ጸላኢ ነዚ ምስ ኢትዮጵያ ዘራኽብ መስመር ምስ ከፈቶ ህዝባዊ ግንባር ሓርነት ኤርትራ ዝቆጻጸሮ ዝነበረ ክፋል ደቡባዊ ኤርትራ ንጎድናዊ መጥቃዕቲ ስለ ዝተቃልዐ ሓይልታቱ ካብ ብምልኡ ደቡባዊ ግንባር ሰሓቦም ልክዕ ኣብ ዝተጠቕሰ እዋን ድማ ጸላኢ ካብ ኣስመራን ሰሜንን ምዕራብን ዝፈኖ ሓያል መጥቃዕቲ ብተሪር መኸተ ተጋደልቲ ህዝባዊ ግንባር ብዘይገለ ፋይዳ ተሓምሺሹ ተረፈ ኣብ ግንባር ባጽዕ ኣብ ዝተኻየደ ኣዝዩ ብርቱዕ ግጥም ድማ ኣሃዱታት ህዝባዊ ሰራዊት ኣብ ልዕሊ ጸላኢ ከቢድ ከሰራ ድሕሪ ምውራድ ካብ ውሽጢ ባጽዕ ኣዝሊቐን ኣብ ደጎሊ ዓረዳ ኣብዚ ካብ መፋረቕ ሰነ ጀሚሩ ክሳብ መወዳእታ ሓምለ 1978 ዓ.ም ብብዙሕ ኣንፈታት ዝተኻየደ ቀዳማይ መጠነ ሰፊሕ ወራር ደርግ ጸላኢ ንሰፊሕ ክፋል ኤርትራ እኳ ክቆጻጸሮ እንተኸኣለ እቲ ውግእ ግን ከምቲ ዝሓሰቦ ቀሊል ኣይነበረን
أزيه كبيد واقايو كفيللو صلائي درك ندبواون معرباون إرترات قوصاتيرو بخلتيو مأزن مس إثيوبيا زراخب مسمرات كفيتو عد خالا مندفرا عد قيح سجنايتن دك أمحرن تقوصاتيرو أسمرا يؤتمبر بتزرخب عوت عقوب أين بران مخنياتو نحيلتا سورا إرترا ملو بملو نمدمساس زوصو ناي جزي سليدا كاب كلتا سلستوارح زحلف أين بران انتوخاني أب قداماي ورار تراي نا أستاد كلتوارح أب كبيت قطم تسأميديو أحلفوام بزقا جنرالات حبر السوفيتن درجن اتخونتات نابستنا وحقوينات كمرح مقانو بمجنزاب كبيت شاغلوت فتر اللام كنت سخواني دحر قداماي ورار أب زقت سلخل التوارح توسختي سوفيتاوان واتهادرات عماخرتي ناب إثيوبيا بمأتاو نخالأي متأنا سفيح متقعتي حدش ناي كوينات وطن كحنصصو تقددو صلائي نخالأي ورار أبزبق قصلو زنبر أوان زباو سراويت حرنة إرترا أبربعة جنبارات عريدو نبرم بشنق مبراق أب كبابي أسمران بازعين مالت أب دفعات دوغولي كمون دفع السيد شي كاب درفو جميرو بعرقولو أباقه موزاي عربربو عد حريش قلعي صولت حليفو كساب قادين زرقاح سمين كاب اسمرا كاب كباب درفو جميرو بخوازين عبيلو كساب عدي عقب زرقاح بشيانخ معرب دما أباركا كبابي انقرنا أسيرو نبرام أب 11,978 دما سراو الدرك بسلست جنبارات مالت دوغولي سميناو سمران انقرنن صفيح متقعتي فالنوام سراويت زباو جنبار قدميو أزنبرة لعلي سلستوارح دفعاتو أدللو بمصنحو جنا نتي زتقع زنبرة سراويت صلاي أزي كبيد واقع أخفلوم يخون مبر سراويت صلاي بزنبرو ني أزوارن عقم سبن صبللتنت نمبراقاوي جنبار دفعات دوغولي نشانق سميناو مبراق متئتو كفرسون كلو ندفع السمين سف زي بالواقع كفيلو أمود داتا بصعو بمقالو زباو سراويت حرنة إرترا كم مبراقاون سميناو جنبار كزلق تقدد صلائي بمعراب زفنو متقعتي نخلت معالتات بترير تمكيتو كوانتا نبره أمود داتا كاب انقرن نتساقام أقفحو بممتات سلستن كساقسي هزباو سراويت حرنة إرترا كاب تبوتا زليقو أب كباب بوغو عردام سراويت هزباو جنبار نتي دحر مفراس سميناو جنبار بمسمر كرن نسمين زقسقس زنبره سراويت صلائي أب كبابي إلا برعد أب زدالو سفيح دبيا أأتيو حيالو تانكتاتن كبتا أزواراتن ورار سراويت دحر محمشاش نخرن قديفو نشانق سمين بمزلاق أب كبابي قنفلوم عردام إذا خمزيلن كله اتي بشانق مبراق زوفر حيل صلائي أب سفيح مبراقاوي قول تزرقحو نسمين أب زقسقسولو زنبر أوان حيلتات زباو جنبار أم معميدة أنيحن سلسقط أمو نسلست معالتات كبيدن دماون مربراب تقايدام أبسال ساي معالت دما زباو سراويت بزوصدو حيال صرمت قعتي سراويت درق فح بتنقاتيو تزرارقام صلائي أبكالاي ورار كابكرنك أتسلو أفعبتن نقفان بمقوصصار بمارسا تخلاي تتاويو نابتي كأند دجن هزباو جنبار نمتاو زحانص صوتن أبقم فلومن قوغاين بزغط أمو ترير مخته هزباو جنبار بعبيوخا بتي أب جنبار معميدن أزهاران زوردو كبيت سعرت تقوصيو ترفم كساب تري شحنش عتميتن 7,900 عمة مردما صلائي نسالساي ورار مدلوات هم مقبار تتصمده هزباو سراويت حرنة إرترا دحري كالاي ورار زغطل متقعت صلائن ممكات بمبرقاوي قولاقول أما عميدنا زهران أم مسمر كرنا فعب الدما أبقوم فلوم مكلاخل مسمر مسريتو يصبانا برام سالساي وراركا بزي كلت أنفت جمرام أبقنبار قنفلوم عريدن زنبرا هادوتات زباو سراويت كقدمي مجمار سالساي ورار مكلاخل مسمر قنفلوم قفح زبالة بمنبارو حيلن كيمتت ناب كبابي قوقاي أزليقن كاب قوبو عقوم بوسا كساب عقامتاب زنبره برخت قوبتاتين عريدن زنبرام نتي أمود داتا تري شحنش عتميتن 7,900 عمة مرد جمره سالساي ورارت على أدما
ኣብዚ ዝተጠቕሰ ቦታ ብምምካት ግስጋሲ ጸላኢ ከዓግትኦ ክኢለን ነይረንን ይኹን እምበር ብ25 ጥሪ 1979 ዓ.ም ጸላኢ ብግንባር ማዕሚደ ክጥሕስ ዝደለየ ዘምስል መናውራ እናገበረ ዝዓበየ ዓቕሚ ናይ ግብረ ሃይል 505 ካብ ባፅእ ብላንዲንግ ክራፍት ጽዒኑ ኣብ ማርሳ ተኽላይ ከራግፎ እንከሎ መካናይዝድ ሓይሉ ድማ ብጎላጉል ናብ እማህሚመት ሰሜናዊ ምብራቕ ሳሕል ኣምርሖም መሪሕነት ህዝባዊ ግንባር ጸላኢ ብባሕሪ ክመጽእ ተኽእሎ ከም ዘሎ ኣብ ግምት ኣእትይዎ ስለ ዝነበረ ድሮ ክልተ ቦጠሎኒ ዝኸውን ሓይሊ ኣብ ከባቢ ማህሚመትን ማርሳ ተኽላይን መዲቡ ነበረ ምስ ግስጋሴ ጸላኢ ናብ ሰሜናዊ ምብራቕ ሳሕል ድማ እቲ ዝበዝሐ ኣህዱታት ህዝባዊ ግንባር ካብ ከባቢ ማዕሚደ ኣዝሊቑ ክልተ ቦጠሎኒ ኣብ ዓገት ብምግዳፍ ናብ ጉሬቶን ወድጋንን ኣዝለቖም ኣብ ከባቢ ደብዓት ዜሮ ሰበርቀጠ ብሌቓት ፋሕ ማህሚመት ዝተደኮነ ቀንዲ ደጀን ህዝባዊ ግንባር ድማ ንሓደጋ ተቓልዐ በዚ ድማ ህዝባዊ ግንባር ኣብ ደጀን ዝነበረ ሰውን ንብረቱን ብቕልጡፍ ከጉዕዞ ነይርዎም ኣብ ከባቢ ማህሚመትን ማርሳ ተኽላይን ንሓልዋ ዝጸንሐ ዓቕሚ ሰራዊት ህዝባዊ ግንባር ውሑድ ብምንባሩ ግን ጸላኢ ኣብቲ ከባቢ ድሕሪ ምብጻሕ ኣብ ደጀን ዝነበረ ንብረት ገና ከይገዓዘ እንከሎ ብቕልጡፍ ንሸነኽ ወድጋንን ጉሬቶን ተንቀሳቐሰ በዚ ምኽንያት እዚ ሰራዊት ህዝባዊ ግንባር ኣብ ደጀን ዝነበረ ኣቑሑ ንምግዓዝ ምእንቲ ክጥዕሞ ንጸላኢ ከርሕቆ ነይርዎም ኣብ ቀዳማይ ሰሙን ለካቲት 1979 ህዝባዊ ግንባር ጸረ መጥቃዕቲ ወሲዱ ንሰራዊት ጸላኢ ንጎላጉል ከም ዝወርድ ገበሮም ኣብ ደጀን ዝነበረ ኩሉ ንብረት ድማ ናብ በዓል ገረግር ኣስመራ ቀብረወት ሓሊበት ዓራግ ኣግዓዞም ብድሕሪ እዚ ህዝባዊ ሰራዊት ካብ ከባቢ ወድጋን ጀሚሩ ታባ ሰላም ደስነት ሰጊሩ ባሃፀይነት ደብረ እመን ጥጋሕ ኣቢሉ ክሳብ ከባቢ ዓላኬብ ንኣስታት 40 ኪሎ ሜትር ዝዝርጋሕ ዕርድታቱ ብምሓዝ ግንባር ሰሜናዊ ምብራቕ ሳሕል ተመስረተ እዚ ኣብ ፈለማ ዝነበረ ዝርግሐ ናይቲ ግንባር ኮይኑ ኣብቲ ዝቐጽለ ወራራትን ዝተፈላለየ ውግኣትን እቲ ግንባር እናተመጠጠ ብምኻድ ኣብ መወዳእታ ምስ ግንባር ናቕፋ ተኣሳሲሩ እዮም ካብ ሰሜናዊ ምብራቕ ሳሕል ዶብ ሱዳንን ኤርትራን ተበጊሱ ንግንባር ናቕፋ ኣማእኪሉ ክሳብ የማናይ ክንፊ ግንባር ሓልሓል ዝርጋሕ ዝነበረ ዕርድታት ህዝባዊ ሰራዊት ንውሓቱ ብድምር ኣብ መወዳእታ ክርአ እንከሎ 667 ኪሎ ሜትር ይበጽሕ ከም ዝነበረ መዛግብቲ ታሪኽና የረጋግጹ ምዚ ናይ ሰሜናዊ ምብራቕ ሳሕል ምዕባለታት ተኣሳሲሩ ኣብ ሳልሳይ ወራር ሰራዊት ህዝባዊ ግንባር ሓርነት ኤርትራ ኣብ መስመር ከረና ፍዓበት ካብ ቆጓይ ኣዝሊቑ ንኸተማ ፍዓበት ገዲፉ ናብ ሩባ ሓዳይ ብምስሓብ ኣብ ጎቦታት ሓራስ ሓርማዝዩ ዓሪዶም ንኽልተ መዓልታት ነቲ ዝህንደዝ ዝነበረ ሰራዊት ገጢሙ ኸዓ ከቢድ ክሳራ ድሕሪ ምውራድ ናብ ከባቢ ናቕፋ ብምዝላቕ ኣብ ኣፍ ደገ ናቕፋ ኣብ ዝርከብ እምባ ደንደንን ምስኡ ዝተኣሳስር ሰንሰለታዊ ኣኽራናትን ብምዕራድ ናይ መወዳእታ መከላኸሊ መስመሩ ሓዘ ወራሪ ሰራዊት ደርጊ እውን ኣሰሩ ስዒቡ ክሳብ እግሪ ደንደን ብምብጻሕ ብጽዑቕ ደብዳብ ከበድቲ ጽዋራትን ነፈርትን ነታ እንኮ ኣብ ትሕቲ ቁፅጽሩ ዝኣተወት ናቕፋ ከናውፃእ ጀመረ ሰራዊት ጸላኢ ብዘካይዶ ዝነበረ ጽዑቕ ደብዳብ ህዝባዊ ሰራዊት ኣብቲ ናይ መወዳእታ መከላኸሊ መስመር ክኸውን ዝመረፁ ኣኽራናት ናቕፋ ረጊኡ ዕርድታቱ ከደልድል ይኽእል ኣይነበረን በዚ ምኽንያት እዚ ኣብ ልዕሊ እቲ ኣፍ ደገ ናቕፋ ዝኩሕኩሕ ዝነበረ ህንዱት ሰራዊት ደርግ ብ13 ለካቲት 1979 ዓ.ም ሓያል ጸረ መጥቃዕቲ ፈነወ በዚ ጸረ መጥቃዕቲ እዚ ጸላኢ ካብ ከባቢ ናቕፋ ተጸራሪጉ ንሩባ ሓዳይ ክወርድ እንከሎ ከቢድ ናይ ሰብን ንብረትን ክሳራ ስለ ዝወረዶ ተሰናቢዱ ዳግም ንኽውደብ ነዊሕ ግዜ እዩ ወሲድሎ በዚ ድማ ህዝባዊ ሰራዊት ሓርነት ኤርትራ እስትንፋስ ረኺቡ ረጊኡ መከላኸሊ መስመሩ ንምድልዳል ዕድል ረኸበ ግንባር ናቕፋ ድማ ተመስረተ
ሓበን ኤሪ ክቡራትን ክቡራንን ተኸታተልትና ሓበሬታ ካብ ሓበን ኤሪ በፂሕና ኣሎ ሓበን ኤሪ ኣብ ኣሜሪካ ዝርከብ ንስንኩላን ኤርትራውያን ኣተክሮ ብምግባር ብዓቕሙ ክትሓባበሮምን ክትሓጋገዞምን ዝፅዕር ናይ ወለንታውያን ዘይመኽስባዊ ትካል እዮም ሎሚ ዓመት ሓበን ኤሪ ኣብ ኣሜሪካ ኣብ ቤይ ኤርያ ንዝካየድ ፌስቲቫል ኤርትራ 2025 ምኽንያት ብምግባር ኣብ ቤይ ኤርያ ንዘዳለዎ ንጥፈታቱ ዘንጽባርቕ ዳስ ሓበን ኤሪ መጺእኩም ክትዕዘብዎ ብኽብሪ ይዕድመኩም ኣሎ ኣብዚ ኣብ ቤይ ኤርያ ብምኽንያት ፌስቲቫል ኤርትራ 2025 ዶኪንዎ ዘሎ ዳስ ሓበን ኤሪ ነዘን 3 ነጥብታት ከዘኻኽር ይደሊ ሓደ ካብ 1 ክሳብ 3 ነሓሰ ኣብ ቤይ ኤርያ ኣብ ዝካየድ ሃገራዊ ውዕውዕ ፌስቲቫል ኤርትራ 2025 እትመፁ ነጋዶ ንዳስ ሓበን ኤሪ ክትነግድዎን ዘለኩም ሕቶታትን ርእቶታትን ከተፍስሱን ይዕድም ክልተ ቅድሚ ሕጂ ንስንኩላን ኤርትራውያን ሓገዝ ዝገበርኩም ሓበን ኤሪ ብልቢና መስገነ ሕጂውን ደገፍኩም ከይፍለዮ ይምሕፀን ሰለስተ ቅድሚ ሕጂ ወፍያ ንስንኩላን ዝገበርኩም እሞ ክሳብ ሕጂ ወይ ኣብ እዋኑ ቅብሊት ዘይረኸብኩም ጉዱሳት በዚ ስዕብ ቁፅሪ ቴሌፎን ብምድዋልን በዚ ኢሜይል ብምጽሓፍን ክትውከሱን ቅብሊትኩም ክትቅበሉን ከም እትኽእሉ የዘኻኽር ብድሓን ምፁ ርሑስ ቅንያት ፌስቲቫል ኤርትራ 2025 ይግበረልና ሓበን ኤሪ ሰራዊት ህዝባዊ ግንባር ሓርነት ኤርትራ ካብ ደቡባዊ ኤርትራ ጀሚሩ ንጸላኢ ኣብ ዝጥዕሞ ቦታን ግዜን እናመከተ ኣብ ዘዝለቐሉ ዝነበረ ኣስታት 9 ዋርሕ ዝወሰደ ውግኣት ኣሃዱታት ምስ ምንቅስቓስ ጸላኢ ናብ ኩሉ ከባቢታት እናተንቀሳቐሳየን ዝምክትኦ ዝነበራ ምስ ምምስራት ግንባራት ግን ቋሚ ቦትአን ተነጸረ በዚ መሰረት እዚ ብርጌዳት 51 58 70 ከምኡውን እታ ደሓር ብርጌድ 77 ዝተሰምየት ብርጌድ 8 ኣብ ግንባር ናቕፋ ከዓርዳን ከለዋ ብርጌዳት 23 4 31 ድማ ቋሚ ዕርደን ግንባር ሰሜናዊ ምብራቕ ሳሕል ኮነ ብርጌድ 76 ከቢድ ብረትካ ኣብ ሰሜናዊ ምብራቕ ሳሕል 2 ቦጦለኒ ኣብ ግንባር ናቕፋ 1 ቦጦለኒ ብቃዋምነት ኣሰለፈ ብርጌድ 44 ድማ ንደባይ ስርሒታትን መጥቃዕትታት ኣብ ድሕር መስመር ጸላእን ከም ትጸንሕ ተገብረ ብርጌድ 44 ናብ ግንባር ሰሜናዊ ምብራቕ ሳሕል ዝተደረበት ድሕሪ ፍሽለት 5 ወራር ኣብ ናሓሰ 1979 እዩ
ኣሰላልፋ ብራጊድ ህዝባዊ ግንባር ከምዚ ዝተጠቕሰ ኮይኑ ምዘዝ መጽወ ወተሃደራዊ ምዕባለታት ግን እዘን ኣሃዱታት እዚኣተን ካብ ቋሚ ቦተን እናተንቀሳቐሳ ኣብ ካልእ ግንባራት እውን ተደራቢ ሓይሊ ዝኾናሉ እዋናት ውሑድ ኣይነበራን። ብተመሳሳሊ ኣሃዱታት ጸላኢ ናይ ስርዓት ደርግ ናብ ብዙሕ ቦታታት እናተገላበጣን ቅርጽና ወዳድባን እናቐያየራን ይኸዳ ነይረንን። ኣብ መወዳእታ ንግንባር ሰሜናዊ ምብራቕ ሳሕል ዝመስረተ ሰራዊት ጸላኢ ድማ ከም ዝስዕብ እዮም። 505 ግብረ ኃይል ኮይኑ 8 ኣጋር ብርጌዳትን 2 መካናይዝድ ብርጌዳትን ዝሓዘ እዩ ዝነበረ። ዕጥቂ ናይ ጸላኢ ምዝረአ ድማ ኣብቲ እዋን እቲ 505 ግብረ ኃይል ኮይኑ 8 ኣጋር ብራጊድን 2 መካናይዝድ ብራጊድን ዝሓዘ እዩ ነይሩ። ዕጥቁ ድማ ልዕሊ 80 ናይ 122 85 76 ሚሜ መዳፍዕ ዝሓዘ 2 ሻለቃታት ልዕሊ 60 ታንክታት ዝሓዘ 2 ሻለቃታት ታንከኛ 12 ቢኤም 21 ዝዓጠቐ 1 ሻለቃን ካልኦት ተደረብቲ ኣሃዱታትን ድማ ነበርዎም። እቲ ንግንባር ሰሜናዊ ምብራቕ ሳሕል ዝመስረተ ሰራዊት ጸላኢ 505 ግብረ ኃይል ኣብ ሰለስቲኡ ወራራት ከቢድ ናይ ሰብን ንብረትን ክሳራ ተሰኪሙ ሞራል ሰራዊት እውን ምስ ጽንኩርነት ናይ ዝተኻየደ ውግኣት ተኣሳሲሩ ብመጠኑ ተዳኺሙ እኳ እንተነበረ ንሰውራ ኤርትራ ጨሪስካ ንምድምሳሱ ዘንቀደ ስርዓት ደርጊ ግን ንሰራዊት ህዝባዊ ግንባር ትንፋስ ከይሃበ ነቲ ኹናት ክቕጽሎ እዩ ወሲኖም። በዚ መሰረት እዚ ስርዓት ደርግ ድሕሪ ናይ ሓደ ወርሕን ፈረቓን ዳግመ ምውድዳብ ኣብ ሚያዝያ 1979 ራብዓይ ወራር ኣበገሰ። ቀቅድሚ ራብዓይ ወራር ኣብ ዝነበረ እዋን ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ብዝተበጽሐ ስምምዕ መሰረት 2 ብርጌዳት ናይ ተጋድሎ ሓርነት ኤርትራ ኣብቲ ግንባር ኣብ ጎኒ ሰራዊት ህዝባዊ ግንባር ዓሪደን ነበራ። ኣብ ራብዓይ ወራር ጸላኢ ኣብ ሰሜናዊ ምብራቕ ሳሕል ዝተጠቕመሉ ናይ ውግእ ስትራቴጂ ዘሎ ዓቕሚ ሰቡን ኣጽዋሩን ጠርኒፍካ ብጽዑቕ ደብዳብ ነቲ ግንባር ምብሳዕ ዝነበረ። ምኽንያቱ ህዝባዊ ግንባር ዓሪድሉ ዝነበረ ቦታታት ነዋሕቲ ኣኽራናት ብምዃኑ ናይ ክንፊ መጥቃዕቲ ንምክያድ ብዙሕ ዕድል ዝህቦ ኣይነበረን። ጸላኢ ብምሉእ ሓይሉ ትኽ ብትኽ ንድፍዓት ክበስዕ ዝፈነዎ ሓያል መጥቃዕቲ ብኹሉ መኣዝን ክምከት ክኢሉ እኳ እንተነበረ ኣብ መወዳእታ ግን ሰራዊት ተጋድሎ ሓርነት ኤርትራ ሒዝዎ ዝነበረ ድፋዕ ጸኒዑ ከቑሞ ኣይከኣለን። ነቲ ዝተፈጥረ ሃጓፍ ንምሕታም ድማ ካብ ሰራዊት ህዝባዊ ግንባር ብርጌዳ 4 ብቕልጡፍ ካብ ቦትኡ ተንቀሳቒሱ ሓያል ጸረ መጥቃዕቲ ብምፍናው ድሕሪ ደማዊ ውግእ ንሰራዊት ጸላኢ ካብ ደብረ እመንን ዒላ ጻዕዳን ጸራሪጉ ንጎላጉል ከም ዝወርድ ገበሮም። ኣብ ርእሲ እዚ ጸላኢ ዝተቖጻጽሮ መስመር ቃሩራ ሽግለት እውን ብጸረ መጥቃዕቲ ፈሸለ። በዚ ድማ ሰራዊት ጸላኢ ኣብ ራብዓይ ወራር ተወሳኺ ከቢድ ክሳራ ተሰኪሙ ብዘይገለ ግስጋሴ ተረኽሙሹ ተረፈ። ኣብ ግንባር ናቕፋ እውን ብተመሳሳሊ ጸላኢ ብፍላይ ብየማናይ ክንፊ ዕርዲ ፈርኔሎ ብኣዝዩ ጽዑቕ ደብዳብ ተሰንዩ መከላኸሊ መስመር ህዝባዊ ሰራዊት ሓርነት ኤርትራ ንምብሳዕ ዝከኣሎ እኳ እንተፀዓረ ክኾነሉ ግን ፍጹም ኣይከኣለን። ድሕሪ ራብዓይ ወራር ጸላኢ ንሓምሻይ ወራር ክዳሎ ኣስታት 3 ዋርሒ ወሲድሎም። ሓሙሻይ ወራር ንምብጋሱ ድማ ዝቐደመ ክሳራታቱ ንምድባስ ኣብ ርእስቲ ካብ ቀዳማይ ወራር ጀሚሩ ኣብ ቀጻሊ ውግኣት ተጸሚዱ ዓቕሙ እናተሸርመመ ዝኸይድ ዝነበረ ሰራዊቱ ተወሳኺ ካልእ 20,000 ሓድሽ ኣጋር ሰራዊት ብምውሳኽ ከምኡውን ነቲ ኣብ እዋን ምዝላቕ ኣብ ዘዝሓዞ ከተማታት ንሓለዋ ዝገድፎ ዝነበረ ሰራዊት ኣብ 4 ብርጌዳት ወዲቡ ናብ ግንባራት ብምእታው 32,000 ዓቕሚ ሰብ ወሲኹ ነበረ። ኣብዚ ወራር እዚ ደርግ ሶቪየታውያን ኣማኽርቱን ዝተጠቕሙሉ ስትራቴጂ ብግንባራት ናቕፋን ሰሜናዊ ምብራቕ ሳሕልን መጥቃዕቲ ብምፍናው ንሰራዊት ህዝባዊ ግንባር ኣብ ክልቲኡ ግንባራት ኣብ ውግእ ጸሚድካ ኣብ መንጎ ክልቲኡ ግንባራት ብሸነኽ ደብዓት ሳልሳይ ግንባር ብምኽፋት
ንጸጋም ብሸነኻ ግራዕ ተጠዊኻ ንናቕፋ ብምኽባብ ንየማን ተዓጺፍካ ኸዓ ንግንባር ሰሜናዊ ምብራቕ ሳሕል ብድሕሪቱ ምውቃዕ ነበረ። ሓምሻይ ወራር 13 ሓምለ 1979 ብሰላልሳይ ግንባር መእድነ ሕጃቕዩ ጀሚሮም ክሳብ 26 ሓምለ ድማ ቀጺሎም እቲ ኣብ ክልቲኡ ግንባራት ብጽዑቕ ደብዳብ ከቢድ ብረትን ነፈርትን ተሰኒዩ ዝተፈተነ ናይ ፊተፊት መጥቃዕቲ ብሓያል መኸተ ብዘይ ውፅኢት ክመክን እንከሎ ጸላኢ ዓብ ትጽቢት ዝገበረሉ ናይ ሳልሳይ ግንባር መጥቃዕቲ እውን ፋይዳ ኣይረኸበሉን። ህዝባዊ ሰራዊት ሓርነት ኤርትራ እቲ ወራር ቅድሚ ምጅማሩ ጸላኢ ብዘይካ ብግንባር ብኻልእ ኣንፈት እውን ክመጽእ ከም ዝኽእል ኣብ ግምት ኣእትይዎ ነይሩ እዩ። በዚ መሰረት እዚ ኸዓ እቲ 503 ግብረ ሃይል ዝተሰምየ ሰራዊት ደርግ ናብ ሳልሳይ ግንባር እናተንቀሳቐሰ እንከሎ ኣብ ድሕሪ መስመር ጸላኢ ንደባይ ስርሒታት ተሪፈን ዝነበራ ኣሃዱታት ብርጌድ 44 ካብ ከባቢ ወክዛግር ብእግሪ ነዊሕ ጉዕዞ ተጓዒዘን ንጸላኢ ብምቕዳም ኣብ ሳልሳይ ግንባር ኣብ ጎቦታት ኣግራዕ ዓሪደን ጸንሖኦም። ካብ ግንባር ናቕፋን ግንባር ሰሜናዊ ምብራቕ ሳሕልን ተወሰኽቲ ኣሃዱታት ህዝባዊ ግንባር ተደሪበን ድማ ን4 መዓልታት ምስ ጸላኢ ከቢድ ምርብራብ ኣካየዳ። ካብ ደጀን ካብ ክፍልታት ውድብ ዝተዋጽኡ ተጋደልቱን ኣብቲ ውግእ ተሳቲፎም ነይሮም እዮም። ኣብዚ ቦታ እዚ ናይ ምርብራብ ውግእ እናቐጸለ ኣዘዝቲ ህዝባዊ ሰራዊት ሓርነት ኤርትራ ኣቐዲሞም ብዝሓንጸጽዎ ውጥን መሰረት ብድሕሪ ጸላኢ ተሪፋ ዝነበረት ኣሃዱ ነቲ ግንባር ዝመርሕ ዝነበረ ኮሎኔል ካሳ ገብረ ማርያም ዝነበሮ መእዘዝ ቦታ ብምጥቃዕ ንኮሎኔል ካሳን ምስኡ ዝነበሩ ኣዘዝትን ብምቕታል ጸላኢ እዝን ቁፅጽርን ከም ዘጥፍእ ገበረቶም። ምዝ ፍጻመ እዚ ተኣሳሲሩ ብቕድሚት እውን ጸረ መጥቃዕቲ ስለ ዝተወስደ ሰራዊት ጸላኢ ፋሕ ብትን ኣትይዎ ብዘይተወደበ መገዲ ንድሕሪት ክሃድም ተቐሰበ። ድሕሪ ን11 መዓልታት ከቢድ ውግእ ድማ ሰራዊት ደርግ ኣስታት 13,000 ሰብኣዊ ክሳራ ተሰኪሙ እቲ ወራር ከም ቅድሚኡ ዝተኻየዱ ወራራት ዕላምኡ ከይወቕዐ ተረኽሚሹ ተረፈ። ህዝባዊ ግንባር እዚዮም ካልኣይ ክፋል ናይዚ ትሕዝቶ ካልእ ግዜ ከነቕርበልኩም ኢና። እምበኣርከስ ክቡራትን ክቡራንን ተኸታተልትና ካብ ቀዳማይ ክሳብ 5ይ ወራር ናይ ስርዓት ደርግ ዝትርኽ ትሕዝቶ ቀዳማይ ክፋሉ ኣብዚ ፈጺምና ኣለና። ብድሕሪ ዝኸ ሰውራ ኤርትራን ቃልሲ ተጋደልቲ ኣንጻር ወረርቲ ሓይልታት ስርዓት ደርግ ከመይ ቀጸለ? ህዝባዊ ግንባር ከ ብኸመይ ሰወደ? ኣብዚ መጽእ ካልኣይ ክፋል ናይዚ ትሕዝቶና ተኸታተሉና። ንስለ ምክትታልኩም ኣዝና ነመስግነኩም። ሕጂ እውን ሸርን ላይክን ኣይትዘንጉዑ ንብል። ሰሰናይ ንኹላትና ኤርትራውያን ዓወትና ሓፋሽ